ሰላም፣ ከመይ ትጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና፣ ንኽትከታተሉና ድማ ንዕድም። ትግራይን ዜጋታታ ገሃነም እናኾነት ትኸይድ ዘላ ኮይና፣ ኣብዚ ወርሒ ጸጥታ ትግራይ ካብ ዝኸፍአ ናብ ዝበኣሰ ይሰጋገር ኣሎ። ህዝቢ ብሰላም ወጺኡ ብሰላም ክምለስ ዘይሕሰብ ኮይኑ ዘሎ ኮይኑ፣ ሎሚ ኣብ ትግራይ ክትራንን ሃንግን ስርቅን ምጭዋይን ምቕታልን ብጸሓይ ቀትሪ ሰብ እናረኣየ ዝፍጸመላ ዓዲ ኮይና ኣላ። እዚ ኩሉ ኣሽሓት ሰራዊት መልሚልካን ኣሰልጢንካን ጸጥታ ህዝቢ ዘየውሕስ እንተኾይኑ ዋጋ ኣልቦ እዩ። ኣብዚ ክልተ መዓልቲ ደቂ ኣንስትዮ ደቂ ተባዕትዮ ተቐቲሎም ተረኺቦም ኣለዉ። ኣማውትኦም ኩሎም ብሰባት ዝተቐተሉ ኮይኖም፣ ሰራዊት ትግራይ ግቡእ ስጉምቲ ወሲዱ ጸጥታ ትግራይን ጸጥታ ህዝቡን እንተዘየውሒሱ ሉዓላውነት ትግራይ ከውሕስ ከጽግሞ እዩ። መንግስቲ ሰማይ የዋርስኩም፣ ጽንዓት ይሃብኩም ቤተሰብ ንብል። ኣብ ዝሓለፈ ወቕቲ ፕሪምየር ሊግ 2024-2025 ምስ ክለብ ኒውካስል ዩናይትድ ኮይኑ ሓደ ካብ ዝበለጹ ሰለስተ መዝገብቲ ሽቶታት ብምዃን ውድድሩ ዝዛዘመ ኤርትራዊ ሽወደናዊ ኣሌክሳንደር ኢሳቅ ኣብዚ እዋን ናብ ዓባይ ክለብ ሊቨርፑል ክሰጋገር ላዕልን ታሕትን ይበሃል ኣሎ። መስርሕ ምስግጋር ኣሌክሳንደር ኢሳቅ ብ150 ሚልዮን ፓውንድ ሓደ ካብ ኣዘራረብትን ኣካታዕን ፍጻመ ኮይኑ ንማዕኸን ዜና ስፖርት ዓለምና ብሒትዎ ይርከብ። ሊቨርፑል 120 ሚልዮን ፓውንድ ክትቅበል ከላ፣ ኒውካስትል ግን ኣከፋፋሊ ዘይብሉ 150 ሚልዮን ፓውንድ ትሓትት ኣላ። ኣሌክሳንደር ብቐንዱ ናቱ ምርጫ እኳ እንተኾነ፣ ናብ ሊቨርፑል ተሰጋጊሩ ኣብ ታሪኻዊ ዋንጫ ፕሪምየር ሊግ ክትዓትር እንተሃቀነ፣ ቅኑዕ ሕርያ ጥራሕ እዩ ኢልካ ምሕላፍ እቲ ዝሓሸ እዩ። ብኻሊእ ዜናና ድማ፣ ኣብ ንኡስ ዞባ ሰርጀቃ ብ14ን ብ15ን ነሓሰ ኣብ ደቂ ሰብ ዛግረ ወኪ፣ ገረታትን ገረምን ዝሃረመ በረድ ዝተሓወሰ ዝናብ ኣብ ዝራእቲ ጉድኣት ኣውሪዱ። ብኻሊእ ዜናና ድማ፣ ሚኒስተር ጉዳያት ወጻኢ ኣሜሪካ ካብ ቃዛ ንዝመጹ ሰባት ዝወሃብ ኩሉ ናይ በጻሕቲ ቪዛ ደው ከም ዘበሎ ኣፍሊጡ። እዚ ቪዛ ናይ ምቁራጽ መደብ ዘውጽአ፣ ኣብ ዝሓለፈ መዓልታት ውሑድ ቁጽሪ ዘለዎም ግዝያዊ ሕክምናዊ ሰብኣዊ ቪዛታት ንምሃብ ዝተቐመጠሉ መስርሕን ኣገባባትን ምሉእን ዕሙቕ ዝበለ ዳግመ ግምት ንምክያድ ከም ዝኾነ ሚኒስተር ጉዳያት ወጻኢ ኣሜሪካ ኣብ ኤክስ ኣብ ዘውጽኦ ምልክታ ኣፍሊጡ። እዚ ውሳነ ካብ ገለ ጉጅለታት ተጣበቕቲ ሰብኣዊ መሰላት ፍልስጤም ኹናኔ ገጢምዎ ኣሎ። ትካል ረድኤት ህጻናት ፍልስጤም ኣብ ዘውጽኦ መግለጺ፣ እቲ ውሳነ ኣብ ዓቕምና ኣዕናውን ዘይምለስ ጽልዋ ክህልዎ እዩ ክብል ገሊጹ። እዚ ናይ ፖሊሲ ምቅያር ሚኒስትር ጉዳያት ወጻኢ ኣሜሪካ ዝመጽእ ዘሎ፣ ኣብ ማሕበራዊ ሚድያ ፍልጥቲ ነጣፊት ዝኾነት ላውራ ሙነር ኣብ ኤክስ ኣብ ዝጸሓፈቶ ጽሑፍ፣ ፕሬዚደንት ኣሜሪካ ነዚ ጽዩፍ ነገር ክዓጹ ብተደጋጋሚ ድሕሪ ምሕታታ እዩ። መንግስቲ ኣሜሪካ ካብ ቃዛ ንዝግበር ሕክምናዊ መገሻታት ዝውዕል ናይ በጻሕቲ ቪዛ ደው ከም ዘበሎ ዝገልጽ መግለጺ ድሕሪ ምውጽኡ፣ ላውራ ትማሊ ኣብ ኤክስ ነቲ ውሳነ ዘለዋ ክቱር ደገፍ ገሊጻ። ብኻሊእ ዜናና ድማ፣ እቲ ኣብ ኣላስካ ዝተኻየደ ዝርርብ መራሕቲ ኣሜሪካን ሩስያን ኣብ ኲናት ዩክሬን ሰላማዊ ፍታሕ ንምምጻእ ዝዓለመ እዩ ነይሩ። ፕሬዚደንት ዶናልድ ትራምፕን ቭላድሚር ፑቲንን ንኣስታት 2 ሰዓታት ዘካየድዎ ዘተ ግን ምቁራጽ ተጻብኦ ከምጽእ ኣይሓገዘን። ፑቲን ኣብ ቀጻሊ ትራምፕ ናብ ሞስኮ ክመጽእ ዓዲምዎ ኣሎ። እቲ ክልቲኦም መራሕቲ ዘካየድዎ ዘተ ግን ሓያሎ ሕቶታት ከልዕሉ ደሪኽዎ ይርከብ። ሓያሎ ሕቶታት ከልዕሉ ደሪኹ ይርከብ። ኣብ ኣኼባ ኣላስካ ዝተወሰደ ሓሙሽተ ቀንዲ ሕቶታት ዘሎ ኮይኑ፣ ምዕራባውያን ዘግለልዎ ፕሬዚደንት ቭላድሚር ፑቲን ብዓርቢ ናብ ኣላስካ ክኣቱ እንከሎ፣ ደበና ዝዓብለሎ ኩነታት ኣየር እዩ ነይሩ። ትራምፕ ድማ ኣብ ወታደራዊ መደበር ኣልሞንደሮፍ ቀይሕ ምንጻፍ ዘርጊሑ ክጽበዮ ጸኒሑ። ፑቲን ካብ ነፋሪት ወሪዱ ናብ ትራምፕ እናቐረበ ምስ ከደ፣ ትራምፕ ዘጣቕዐ ኮይኑ፣ ድሕሪኡ ክልቲኦም መራሕቲ ኢድ ንኢድ ተታሒዞም ፈሸኽ በሉ። እዚ ንፑቲን ዘድንቕ ህሞት ዝነበረ ኮይኑ፣ ሞስኮ 2022 ኣብ ልዕሊ ዩክሬን ምሉእ ወራር ካብ ትጅምር፣ መብዛሕትኦም መራሕቲ ሃገራት ምዕራብ ኣግሊሎማ እዮም። ካብ ሽዑ ጀሚሩ ናብ ከም በዓል ሰሜን ኮርያ፣ ቤላሩስ ዝኣመሰላ ምስ ፌደሬሽን ሩስያ ምሕዝነት ዘለወን ሃገራት ጥራይ እዩ ደረቱ መገሻታት ክገብር ጸኒሑ። እዚ ዋዕላ ኣላስካ ምክያዱ ንፑቲን ዓብዪ ዓወት እዩ ነይሩ። ምዕራባውያን ዝረሓቕዎ ፑቲን፣ ፕሬዚደንት ኣሜሪካ ከም መሻርኽቲ ዓርኪ እዩ ዝሪኦ ዘሎ። ፑቲን ናብቲ ኣኼባ ዝተኻየደሉ ቦታ ኣብ ክንዲ ናይ ገዛእ ርእሱ ፕሬዚደንታዊ መኪና ብሊሞዚን ትራምፕ እዩ ተጓዒዙ። ፑቲን ኣብ ድሕሪ እታ መኪና ኮፍ ኢሉ እውን ክስሕቕ ተራእዩ። ፑቲንን ትራምፕን ዝርርቦም ምስ ወድኡ፣ ጋዜጠኛታት መግለጺ ክወሃበሉ ይጽበዩሉ ዝነበሩ ክፍሊ ኣምሪሖም፣ ኣብ ክንድኡ ክልቲኦም መራሕቲ መግለጺታት ሂቦም። ካብ ሪፖርተራት ዝኾነ ሕቶ ከይተቐበሉ ድማ ወጺኦም። ፑቲን ቀዲሙ ዝተዛረበ ኮይኑ፣ ኣብ ሓባራዊ ምክብባር ዝተመስረተ ሃናጺ ዝርርብ እዩ ነይሩ ክብል ድማ ሞጒሱ። ኣላስካ ድማ ግዝኣት ሩስያ ከም ዝነበረት ጥቕስ ኣቢሉ ሓሊፉ። ፑቲን ክዛረብ እንከሎ፣ ትራምፕ ድማ ደው ኢሉ ይዕዘብ ነይሩ። ፑቲን ድሕሪ ሒደት ደቓይቕ፣ ምኽንያት ዘተ ክልቲኦም መራሕቲ ዝኾነ ኩነታት ዩክሬን ክብል ኣልዒሉ። እንታይ ምዃኑ ዘይነጸረ ስምምዕ ከም ዝተበጽሐ ብምጥቃስ፣ ሰላም ቅድሚ ምምጽኡ መሰረታዊ መንቀሊ እቲ ጎንጺ ክውገድ ኣለዎ ክብል ገሊጹ። ክንዮ እቲ ኲናት ምስ ተጀመረ፣ ተኹሲ ደው ምባል ማሕለኻ ኮይኖም እዮም ዝበሎም ጉዳያት ድማ ኣመልኪቱ። ግዝኣታት ዩክሬን ዝበሃሉ ንመብዛሕትኦም ኣብ ትሕቲ ቁጽጽር ሩስያ ዝርከቡ ክሪሚያ፣ ደሃኒንግ ዝኣመሰሉ ቅድሚ ሕዚ እውን ተጠቒሶም ዝነበሩ ጉዳያት እዮም። ካልኦት ሕቶታት ሩስያ ድማ ዩክሬን ወታደራዊ ዕጥቅታት ንምፍታሕ ዘይሻራዊ መርገጺ ክህልዋ፣ ናይ ወጻኢ ወታደራዊ ምትእትታው ክተውግድ ዝብሉ እዮም። ዋዕላቶም መራሕቲ ኣብ ዩክሬን ሰላም ንምምጻእ ዝኾነ ዓይነት ጭቡጥ ለውጢ ከምጽኡ እኳ እንተዘይተኻእለ፣ ኣብ መንጎ ሩስያን ኣሜሪካን ንፋስ ኣትይዎ ዝነበረ ዝምድና ምቅርራብ ክህሉ በሪ ከፊቱ እዩ። ክልቲኦም ፕሬዚደንት ብተደጋጋሚ ኢድ ብኢድ ተተሓሒዞም ፍሽኽ እናበሉ ዘርኢ ስእልታት ኣብ ማሕበራዊ መራኸብታት ተዘርጊሑ። ብኻሊእ ዜናና ድማ፣ ካብቶም መራሕቲ ናይ ህወሓት ተጋዳላይ ገብረኣብ ከምኡ እውን ክቡር ፕሬዚደንት ኢሳያስ ኣፈወርቂ ኣብ ሓደ ኣጋጣሚ ምስ ሶማል ግብፂ ዝምድና ትገብሩ ኣለኹም ተባሂሎም ንኢትዮጵያ ንምኽባብ እዩ ዝብል ኣብ ሓደ ቃለ መሕትት ኣልዒሎምዎ ነይሮም። ብኡ ዝምልከት ድማ ሎሚ ዝተፈላለዩ ሓበሬታታት ዝወፁ ዘለዉ ኮይኖም፣ ግብፂ ኣብ ቀይሕ ባሕሪ ትገብሮ ዘላ ሓበራዊ ፀጥታ፣ ኤርትራ እውን ኣብ ዝመፅእ ከባቢ ኢልመንደር ሓበራዊ ወታደራዊ ልምምድ ከምኡ እውን ኣብ ቀይሕ ባሕሪ ምስ ኩነታት ናይ ሱዳንን የመንን ኣብ ናይ ኤርትራ ዘሎ ቦታታት 100 ካብ 100 ኣብዚ ሕጂ እዋን ንቀይሕ ባሕሪ፣ 100 ካብ 100 ኣብዚ ሕጂ እዋን ቀይሕ ባሕሪ፣ 100 ካብ 100 ኣብዚ ሕጂ እዋን ቀይሕ ባሕሪ ተቋጻጺራቶ ዝርከብ ዘላ ኤርትራ ኮይና፣ ስለዚ ድማ ግብፂ እትገብሮ ዘላ ምስ ኤርትራ ዝምድና ከዓ ደስ ዝብልን ቀጻልን ኮይኑ እዩ ዝርከብ። ኣብ ዝመጽእ ክልተ ሰለስተ መዓልታት ድማ ግብፂ ናብ ወደባት ኤርትራ ክትልእኽ ምዃና ተገሊጹ ኣሎ። ብኻሊእ ዜናና ድማ፣ ሎሚ እውን ኢጣልያ ኣጽዋር ዝዓነት መርከብ ከም ዝዓገተት ተገሊጹ ኣሎ። እታ መርከብ ናብ እስራኤል ትኸይድ ከም ዝነበረት ድማ ተገሊጹ ዘሎ ኮይኑ፣ እታ መርከብ ኣጽዋር ጽዒና ከም ዝነበረት ድማ ገሊጾም ኣለዉ። እዛ መርከብ ስርሒት ስዑድ ዓረብ ኮይና፣ ኣጽዋርን ተተኮስትን ሒዛ ትኸይድ ኣብ ዝነበረትሉ፣ ኣብ ኢድ ቁጽጽሮም ከም ዘእተውዋ ገሊጾም ኣለዉ። እታ ብስዑድ ዓረብ ኩባንያ ትመሓደር መርከብ፣ ካብ ኣሜሪካ ወታደራዊ ናውቲ ሒዛ ናብ ጀኔቫ ዝኣተወትን በዚ ዝተኻየደላ ምርመራታት ድማ፣ ሰራሕተኛታት እታ ወደብ እታ መርከብ ወታደራዊ ተተኮስትን ኣጽዋራትን ከም ዝጸዓነት ምስ ፈለጡ ከም ዝሓዝዋ እዮም ገሊጾም ዘለዉ። ሰራሕተኛታት ወደብ ጀኔቫ ከምዚ ዓይነት ስጉምትታት ክወስዱ እዚ ንመበል ሳልሳይ ግዜኦም እዮም። ዝኸበርኩምን ዝኸበርክንን ተኸታተልትና፣ ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ነቶም ክትከታተልዎም ጸናሕኩም ይመስሉ ነይሮም። ኣብ ዝቕጽሉ ብኻልኦት ሓበሬታታት ክሳብ ንራኸብ፣ ሰላምና ተመንና፣ በብዘለኹሞ ሰላም ንዓኹም ይኹን። ሰላም።